ሕያውን መንገዲ አምላኽ መስከን ናፍቲ መቅደስ አምላኽ ንምእታው ብደም ኢየሱስ ክርስቶስ ዝተቀደሰልና መንገዲ እዚ ትብዓት ካብ ዝህልወና ብለና መጽሐፍ ቅዱስ አምላኽ መስከን እግዚአብሔር ሰናዩ አምላኽ መስከን መደብና እንጀምሪና ሕጂ እግዚአብሔር ይባረክ አብርሑ ኮንኩም ካትካተሉና ዘለኹም ብሩኻት ቅዱሳን ሕዋት ኩላትኩም አምላኽ መስከን አመንፈስ ጸሎቱን ኮይና ሞኒ ሓቢርና ናብ እግዚአብሔር አምላኽ ናብ ዙፋን አምላኽ ክንቀርብና ናብቲ ምንጭ ሁሉ ሓገዝ ዝኾነ ዙፋን ምንጭ ሁሉ ፍቅሪ ምንጭ ሁሉ ረድኤት ምንጭ ሁሉ ምሕረት ዝኾነ ዙፋን አምላኽ ናው ክንመጽና አምላኽ መስከን መዓልቲ ጸባ ረድኤትና ዝኸውን ጸጋ ምእንቲ ክንቅበልሲ ብትብዓት ናብ ዙፋን ጸጋ ንቕረብ ይብልና እግዚአብሔር ቃል የስ ተቢዕና ናብ አምላኽ ንቐርበሉ እቲ ናይ ምሕረት መስዋዕቲ ዝኾነ ናይ ኢየሱስ ክርስቶስ ሃሌሉያ መስዋዕትነት يس أبقد ما أبونا خنقوم أبقد ما أملاك خنقوم أبقد ما زقدس أملاك خنقوم كاب جزار سنا يكونن أملاك مسكن بمسوعة النت يسوع كريستوس جنا أملاك مسكن كده خفيت لنا إن إخزابير مسجنا أيهونا هاليلويا إخزابير تمسجن نبزوفانس أجخا أقرب الله بلوسك هاليلويا بزم عال زي نبزوفانس أجخا مسأل الله أجخا من أنت تقبل من دجنا ጸጋ ብርስ ጸጋ ተቀበልና ኢና ግናኸ አምላኽ መስገን እንደገና ድማ ንመዓልቲ ጸባ ዝኸውን ጸጋ ምን ተቀበሉ ይልዎም ሰብ ብራን መዓልቲ ፈተና የስ ለሰከፍ መዓልቲ ናታ ጭንቀት አለው በመጽሐፍ ቅዱስ ስለዚህ ነተን ዘይን ፈልጠና በቅድሜና ዘላው መዓልታት ዝኸውን ጸጋ ሃሌሉያ አምላኽ ግን ዝፈልጠን ሃሌሉያ ኩሉ ሻዓብ ዝፋን አምላኽ ተቀርብ እግዚአብሔር ይደልየና አምላኽ መስገን ሃሌሉያ معلتاتنا مقصار مهارنا إلو مسينا أملاخ እግዚአብሔር ኢየሱስ ተመስገን መጽሐፍ ቅዱስ ሳረብ ከሎ ታይሉሎ አምላኽ መስገን ሓደ ክፍሊ ጽሑፍ ከንብብየሞ ንዑ እንደ ሐሰብና ድማ ከነስተንትኒና ቅድመ አምላኽ ንጸልይና داويت يلون أملاخ مستنكرن دنكن غير كافتير كان يخامو كما سوكاي قبرتات كان مستنكريو نفسيون أتأبيقا تفلطو بحبو مستفتركو عبكرس مدري مستعلمكو أعصمتي أي تخول خان أعينتخا دك خلقو رعاياني التنمدبات معلتاتي حنتكوا كي نبرت كلن أم مصحفك تزحفا وأملاخ حسابات كان عي كندي كبوريو قصروس كندي عبيئيو وسكن እግዚአብሔር ነመስከን معلتاتنا لكيعو هاليلويا زفترنا املاخ كنمص خلناسي معلتاتنا كلنا ابقدميو فلوطات يبلنا الله هاليلويا يس مديبو يس نجمرلو እንደገና ድማ ጉያና ንውድአሉ መዲቡ መደብ ዘሎ አምላኽ ንኩለን معلتاتنا حساب حسيبو زفترنا املاخ እግዚአብሔር انت حسبنا يوسي نحنا كنبصحو ينخلنينا يلو تاويدكم الله حساباتك كندي غرومي كندي عابيو كفلت كبصحو اي كلني يلو እግዚአብሔር هاليلويا تبارك مستنكرن دنقن غيرካ ፈጢርካኒ ኢኻሞ የመስግነካ የማስወካ አገልግለካ አለሁ እስከብሎ هاليلويا مستنكرن دنقن غيرካ ፈጢርካኒ ግብረታትካ ከውሪ هاليلويا وعلتك كنجر هاليلويا سنايك كوري እግዚአብሔር محرتك كوري هاليلويا فقرها كنجر كرئي እግዚአብሔር هاليلويا تمسجن تبارك እግዚአብሔር انا سيلو ኢሳያስ ዝምስተረዶ انا ابقدم املاخي هاليلويا كبور يلو ابعينتا املاخي كبور يلو هاليلويا እግዚአብሔር اخبيرو زفطرو فطرت من ينتلنا سبي እግዚአብሔር مسكن أخبيرو سلز فترة ناسي እግዚአብሔር كبور واقعد ما خفيلو كودقتنا عليلنا ودو بما እግዚአብሔር تمسجن نمسجن كالنا እግዚአብሔር ቅዱስ እግዚአብሔር هاليلويا فقار أملاخ እግዚአብሔር فطار زخونك እግዚአብሔር زلاماو زخونك عبا أملاخ نمسجنا كلنا نحنا ناتك إنا እግዚአብሔር ህይወትና ناتك እግዚአብሔር አቦ ኩለንተናና ناتك እግዚአብሔር አምላኽ ሃሌሉያ ንውዳሴ ክብርኻ ኢኻ ፈጢርካና እግዚአብሔር نمسجنا كلنا እግዚአብሔር አቦ ኦን ባርከ كلنا እግዚአብሔር ሃሌሉያ ጎይታ ተመስገን እግዚአብሔር نمسجنا كله
مستنكرن دنكن غيركا فطيركاني اخامو ماسوكالو خيلو هاليلويا كما اسوكاي كمسغنكاي كخبركاي بغبري كغلغلكاي هاليلويا غبرتاتكا مستن نفسي تفلطيا اسكبت نفسكم تفلطون እግዚአብሔር አመስግኑ አህዋተይ በተአምላኽሲ እዚኡ ገይርልይ እትውሎ ነፍስና ቡን እግዚአብሔር መመስጋን ሃሌሉያ ቡን እግዚአብሔር ንዑ መንባር ሃሌሉያ እግዚአብሔር ካባና ጽበየው ነገር እሱ ወይታና ኢየሱስ ክርስቶስ አብዘም ድርዝ ከመላለስ ከሎ በخمس አይነት ሐሳብ ይዝመላለስ ነይሩ ንምንታይ ከም ዝመጻ ይፈልጥ እንታይ ማዓስ እንታይ ከም ዝገብር ይፈልጥ ስለዚህ ኩሉ ዝገብሮ ዘበለ ነገር ኩሉ بفقاد أبو يجبرون يرو أملاخ مسكن سلزن تايبل نيرو نزي يزمساخون زوساخون ما أنت زيد ما دمساخو كم ببنير أملاخ مسكن نحن هذا ما هاللويا ما أنت وداسي كبري أملاخينا تفتير نازلنا داقمون تفتير نازلنا داقم بقى الحق خم بحدش تولد نازلنا ونزيو إجزياب هيرا أملاخ هاللويا تبارك ونبارك كالنا إجزياب هير نمسكنا كالنا نودسك كلنا العل أملاخنا እግዚአብሔር ቅዱስ ክብር ተመስገን ሃሌሉያ ኢየሱስ ተመስገን ተመስገን እግዚአብሔር አምላክ ነመስግና ካለና ኦንባረከ ካለና እግዚአብሔር ኢየሱስ ሃሌሉያ ሃሌሉያ እስከን እግዚአብሔር ባረኮ ነመስግን እስከ አምላክ መስገን ነፍስ ወከፍና እስከ ቃላት ምስጋና ሒዝና በቅድመ አምላክ ነቅረብ ንሱ አማህፀን ከለና ሃሌሉያ يس አማህፀን ገና ከይተፈጠርና ከለናሲ ኩሉ እንትናና ዝፈልጥ አምላክ ኢሉ ወዳዊት ኣብ ዝኸነን በወፅናሕና እንታይ ኢልዎ አዒንትኻ ድቅ ከለኹ ረአያኒ እተን ምድባት መዓልታተይ ሓንቲ እኳ ከይነበረት ኩለን ኣብ መጽሓፍካ ተጻሕፋ ከይጀመርና ቲኣ በርዝደይ ንብላ መዓልቲ ከይጀመርና ይኸልና كي تولدنا خلنا تحيزو እግዚአብሔር he knows us يفلطنا يا املاح كلن ነገራትና አብቅድሚው ጉሁዳቴን ማዓልታትና ኩለን ምድባቴን ነይረን ይብለን እግዚአብሔር ይመስገን ካለሁ በለው እስከ ሃሌሉያ ክሳዓብዚ ዝረዳኸና አምላክ ተመስገን እግዚአብሔር ንንማዓልቱ ሃሌሉያ ጸጋኻ እግዚአብሔር አምላክ ተብዛሐለይ ዘለኻ አምላክ ይመስገን ካለሁ ምሕረትካ ተብዛሐለይ ዘለኻ አምላክ ይመስገን ካለሁ ሃሌሉያ ዛማዓልት ዚያ በፍቃድ አምላክና ረኺብና ያዘልና ሐዋተይ Yes, praise the Lord. نجزابير بارخو عملاخ مسكن. أمسكنو سلزا معلت زي أسكت تمسكن بلوا بتعنا خد قامو نمسكنا دوق تلو عند بدكم خفت. Yes, لسانكم نجزابير كأمن. إذا كاب نجزابير كوين لنا الله هاليلويا. من بحيلو هاليلويا قوم أيكلنيو سب كابروس خبرت أيكلنيو بلنا هاليلويا. نجزابير زي أدم خابتن مدبات معلتات سلزخونة تمسكنا كله هاليلويا. خابتن زمدب كالي معلتات سلزخونة نخبرها قوم. نمسغانا هاليلويا كقوم እግዚአብሔር نمسغانا كوري እግዚአብሔር ሰናይካ خنغر عبيتካ خእመን هاليلويا እግዚአብሔር ተመስገን يመስገነካ ነፍሰይ ተመስገነካ አላብለወስከ ነፍሰይ አጸቢቃ አትፈልጦ ይሉ ዳዊት هاليلويا ግብርታትካ መስተንክሪ ነፍሰይካ ታይት ጎብሪ አይሉ ትፈልጦ አጸቢቃ ኳዳ አትፈልጦ هاليلويا ተመስገን هاليلويا ኢየሱስ تبارك እግዚአብሔር ለዕነ ብለክ ካለና በዘንጎዝ እግዚአብሔር ይገባአካ እግዚአብሔር አምላክ ተመስገን ብለክ ካለና እግዚአብሔር ንስኻ ካብ ኩነታትና ለዓሊ ኢኻ ሃሌሉያ እግዚአብሔር ቢወት መንባርና ንኽብርኻ እግዚአብሔር ከምቲ ጳውሎስ ዝበሎ ሃሌሉያ የስ ካብቲ ብዚ እግዚአብሔር አቦ እንነብረሉ ምኽንያት ንብሮ ንለዓሊ እግዚአብሔር ምኽንያት ኮንካና ኢኻ ንስኻ ሃሌሉያ نعلم خائنا ننبر نخبر خائنا ننبر نوداسي خائنا ننبر እግዚአብሔር እንስተንፈስ ዘለና እግዚአብሔር አምላክ ሃሌሉያ يس استنفاس ዘለዎ ሁሉ ንእግዚአብሔር የመስግነቱ ጻሒፍ ከም ዘሎ እንስተንፈስ ዘለና እግዚአብሔር ነኸነ መስግነካ እዩ ሃሌሉያ ንምስጋናኻ ክንቀውሚ ክንምስክር ሃሌሉያ ሕያውነትካ ክንነግር ሕያው ምዃንካ ክንነግር ሕያው ምስክሪና ንሕና እግዚአብሔር አቦ ሃሌሉያ ሕያው ምስክሪና እግዚአብሔር ተመስገን ኦ እግዚአብሔር ነመስግነ ካለና ንባረከ ካለና እግዚአብሔር አመልካለሁ እጆቼ አንስቼ ጥያቄም ሁሉ ረስቼ አላማዬ አንተ ብቻ ነህ ከቶ አልሄድም ክብር ሳልል አላማዬ አንተ ብቻ ነህ
እከቷል ሄድም ክብር ሳልል አመልካለሁ እጆቼን አንስቼ ጥያቄም ሁሉ ረስቼ አላማዬ አንተ ብቻ ከቶ አልሄድም ክብር ሳልል አላማዬ አንተ ብቻ ከቶ አልሄድም ንገስ ሳልል ሃሌሉያ ኦ ኢየሱስ ኦ ኢየሱስ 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 ሃሌሉያ ኢየሱስ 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 ኦ ኢየሱስ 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 ኦ አመልካለሁ እጆቼን አንስቼ ጥያቄም ሁሉ ረስቼ አላማዬ አንተ ብቻ ነህ ከቶ አልሄድም ክብር ሳልል አላማዬ አንተ ብቻ ነህ ከቶ አልሄድም ንገስ ሳልል ኦ ኢየሱስ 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 ኦ ኢየሱስ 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 ሃሌሉያ ኢየሱስ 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 ኦ ኢየሱስ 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 ባረኽ ወስከነ አምላኽ ሃሌሉያ ኢየሱስ እግዚአብሔር ናይ ደው ምባልና ምኽንያት ንስኻ ኢኻ ሃሌሉያ ይነው ሓደ መዓልቲ ጳውሎስ እንታይ ልመስለኩም ማሰርትን ጸባኒው ዝጎንፈካ እንዳበለ መንፈስ ቅዱስ ይምስክረሉ ነይሩ ሲዳሓርቶም ሕዋት ንጳውሎስ ከይእሰር ከይግፋዕ ምናልባሽም ከይቅተል ስለ ዝፈርሕዎ በጃኻ ትረፍ ጳውሎስ ኢሎሞ ዳሓር ጳውሎስ እንታይ ኢሎም ስምዒልዎም ህይወተይ ከም ክብርቲ ገይረ ኣይሪኣኒ ካብ ህይወተይ ዝኸብር ዕላማ ሒዘለኹ ኣነ ኢሎ ሃሌሉያ ናይ መንባረይ ምኽንያት ክርስቶስ ኢሎ ሃሌሉያ ስለዚ መልእኽተይን ብጎይታና ኢየሱስ ክርስቶስ ተዋሃብኩዋ መልእኽተይ ወንጌል ጸጋ አምላኽ ከብጽሕ ናብ ኩሉ ቦታ ከብጽሕ ህይወተይ አበዒንተይ ከም ክብርቲ ገይረ ኣይሪኣኒ ኢሎ ሃሌሉያ ካብቲ ንሕና منبار نبلو نلعلي مغنيات سالنا أملاخ مسجن ناي منبار ترجم استرد أن سباتنا جزء أبير مسجن هاللويا هواتنا نخبر أملاخ تنبر حواتي هاللويا شعتم حوات انتهي لما بلنا مسحف قدس فقد أملاخ يخون إلنا عرفنا إله هاللويا بزحتات كلوانا أخلي بزنو جهزي هاللويا جنا هاللويا مسك زي أبيرنا نسمع حواتي آمين مسفقادنا نسمع هاللويا هاللويا جزء أبير هاللويا سمنا هيوتو عند لاي هدال عند يسوس يال انكوريت يغنيال عند يسوس يال كوريت يغنيال سمنا باريو عند لاي هدال عند يسوس يال እንከወዴት ይገኛል እንደ ኢየሱስ ያለ ከወዴት ይገኛል ሃሌሉያ አመልካለሁ እጆቼ አንስቼ ጥያቄ ሁሉ ረስቼ አላማዬ አንተ ብቻ ነህ ከቷል ሄድም ክብር ሳልል አላማዬ አንተ ብቻ ነህ ከቷል ሄድም ክብር ሳልል ሃሌሉያ ኦ ኢየሱስ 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 ኦ ኢየሱስ ኢየሱስ
ኢየሱስ ኢየሱስ ኢየሱስ ኢየሱስ ኢየሱስ ኢየሱስ ኢየሱስ ኢየሱስ ዓቢኻ ሃሌሉያ ስግደት ይግባእካ ይስከበልዎ አምልኾ ይግባእካ እዩ ነፍሰይ ሃሌሉያ ከተመስግነካ ይግባእካ እዩ ሃሌሉያ አንጻር ኩሉ ሕቶታት ሃሌሉያ አንጻር ኩሉ ተጻቦታት ሃሌሉያ አንጻር ኩሉ ዘይተመለሰ ነገራት እግዚአብሔር ሃሌሉያ እግዚአብሔር ዕቤትካ ሃሌሉያ እንመናልና እግዚአብሔር አምላኽነትካ እንመናልና እግዚአብሔር ንስኻ ካብ ኩነታትና ንላዕሊኻ እግዚአብሔር ትገብሮ ትፈልጥ አምላኽ ሃሌሉያ ናይ ዕላማ አምላኽ ሃሌሉያ የስነት ዕላማኻ እግዚአብሔር አምላኽ ሃሌሉያ ትነብር እግዚአብሔር ነመስግነካ ለና እግዚአብሔር ቅዱስ አታድቅ خلنا እግዚአብሔር አይንተኻ ዝተመልከታና አምላኽ እተን ምድባት መዓልታትና ሓንትኳ ከይተጀመረት ከላ እግዚአብሔር ኣብ መጽሐፍካ ዝተጻሕፋልና ሃሌሉያ ዝጻሕፍካየን አምላኽ ኩሉ ትፈልጥ መጀመርታና ትፈልጥ እግዚአብሔር መገድና ሁሉ ተስተውዕሎ እግዚአብሔር ሃሌሉያ መወዳእታና ድማ መዓስ ምዃኑ ትፈልጥ ንሕና ግዳ መወዳእታና ኳ ዘይንፈልጥ ጽባሕ እውን ሒዛ ከምዘላ ዘይንፈልጥ ሃሌሉያ ስኻግን ኩሉ ትፈልጥ አምላኽ ነመስግነካ ኣለና ምስ ሓሳብካ ንሰማዕ ኣለና ምስ ፍቃድካ ንሰማዕ ኣለና نأملخنتك نحسب لنا نقويتنتك نسجد لنا ننقصنتك هاليلويا እግዚአብሔር እስከ ዳውኩም ነው አምላክ አለሉ ሀቴን እግዚአብሔር ባርኮክ يس ባኻ ተማሪ خلخ ጎይታን ቦለስከ አይ አግሪ ምስፍቃትካ ሰማዕ ምስ ሐሳብካ ሰማዕ አነ ናትካ ይብሎስከ ሃሌሉያ አነ ናትካ እግዚአብሔር አቦ ሃሌሉያ ህይወተይ ናትካ እዩ ጳውሎስ ኮሚሉ መንባር ማለት ንዓይ ክርስቶስ ይሉ ሃሌሉያ انت نبرنا نخريستوس ينا ننبر حواتي امين بهيوت كسعزلنا نخريستوس هاليلويا انت خدنا دما ناب كريستوس هاليلويا نابو دما نخيد نعو ننبر نابو دما نخيد هاليلويا قويتا تمسجن نمسجنك كلنا بزنو كوزي نملخك كلنا هاليلويا እግዚአብሔር ንባርከካ በግብርታትካ ሁሉ አይተሕመን ስለዝሆንካ አይተሕተትን ስለዝሆንካ ሁሉ እግዚአብሔር ሃሌሉያ ግብርታትካ ሙሴልዎ እግዚአብሔር ናብታኔ ተስፋም ድሪ አይታአቱኒ ኻምሶሎስ እግዚአብሔር ይልዎ እግዚአብሔር ጻድቅ ይኻይልዎ ከም እግዚአብሔር ዝበለ የለን ሃሌሉያ አሜን ሄ አግሪድ ዝሁሉ አገልግለካ ዝሁሉ 40 ዓመት ምድረ በዳ ኸርተት ኢለ ከመይገርካ ናይዝ ትፈድየኒ ከመይገርካ ምድረ በዳ ተትፈኒ ወለና አምላኽ እግዚአብሔር ቆንዕ ኻንስ ኻይሎ ሃሌሉያ ትገብሮ ትፈልጥ ኻንስ ኻይሎ ሃሌሉያ ንሱ አቀዲማ መዝሙር 9 ታይሎ ነይሩ ኩለን መዓልታትና እግዚአብሔር አምላኽ ኣብ ቅድሚኻሲ ከም እንታይ እንይሎ ከም ምንቃሕ ዓይኒ እንይሎ ሃሌሉያ ስለዚህ መቁፃር መዓልታትና ክንፈልጥ ሃሌሉያ ጥበብ ሃበና አስተምህረና ይልዎ ነይርና አምላኽ ኩለን መዓልታት ንፈቃድ አምላኽ ነቢሩ ሓሊፉ ሃሌሉያ አሜን አሜን በቶም ከም ፈቃድ አምላኽ ነቢሮም ዝሓለፉ በኦም ሃሌሉያ ምሳሌ ይኾኑና ዓና በኦም ንሕጎስ እምበር በኦም እንዳሓዘና ሃሌሉያ እግዚአብሔር ካብ መስዓብ ደዋይ ንብሊና አሜን እግዚአብሔር ዓቢኡ ከም ፈቃድ አምላኽ መንባሪ ተዋና ነገር አሜን ከም ፈቃድ አምላኽ መንባሪ ተቀንድ ነገር ሃሌሉያ መንባር ዘይተርፈካ ከም ፈቃድ አምላኽ መንባሪ ሃሌሉያ ፈቃድ እንዳስተውዓልካ መንባሪ ሃሌሉያ ሐሳቡ እንዳተረዳኻ መንባሪ ሃሌሉያ ተመስገን እግዚአብሔር ነመስግነካ ኣለና نبارك لنا እግዚአብሔር በዝንጎዝ እግዚአብሔር አባ ሃሌሉያ ተመስገን ክንብለካ ኢና መጽና ሃሌሉያ ኡሙንነትካ እግዚአብሔር አምላክ ክንኡጅና መጽና ኡሙን ስለዝኾንካ እግዚአብሔር አባ ዓብ ስለዝኾንካ እግዚአብሔር ነዚ ኢና እግዚአብሔር ኣብ ቅድሚኻ ቆይምና ዘለና ምሕረትካ ስለዝበዝሐልና ጸጋኻ ስለዝበዝሐልና ሓይልኻ ስለዝበዝሐልና ምብርታዕኻ ስለዝበዝሐልና እግዚአብሔር ሓይሊ ስለዝኾንካና ሃሌሉያ አሜን አሜን ነዚ ከምስክር የመጽስ ከብሎ ሓይሊ ስለዝኾንካኒ ስለዘበርታዕኻኒ مقامي بأخا هاليلويا آمين آمين بأخا إنا قيمنا زلنا እግዚአብሔር حيل هون كنا برتع هون كنا مصنع هون كنا እግዚአብሔር تشفى هون كنا እግዚአብሔር أبو هاليلويا يس እግዚአብሔር نسخنا عنا كل نجرنا يا أخ እግዚአብሔር كل نجرنا يا أخ እግዚአብሔር هاليلويا إيسوس نخبرك كلنا بزنوج هذي هاليلويا نملك كلنا بزنوج هذي يجبأك እግዚአብሔር أملاخ سجدت يجبأك سكي يجبأك يبنو أمره هو يجبأك نأمان يجبأك نأمنك كلنا እግዚአብሔር أملاخ سلزخون كان نأمنك كلنا نقص سلزخون كان نأمنك كلنا نسخ كله تجبر تفلت أملاخ يخ እግዚአብሔር ما نم እግዚአብሔር أملاخ نعها خم خلك عاد ليه كانيو እግዚአብሔር إحنا مسخن السامع علنا هاليلويا نعبيه كلنا እግዚአብሔር أوه هاليلويا እግዚአብሔር ቅዱስ በዛ ዛብ ካን ማዓልት የመስገነ ካለሁ ኮምስ ከበልዎ በዛ ሀይብ ካን ዘለኻ ሰዓት የመስገነ ካለሁ
يس استنفاسي أبايك سعز الله يمسجنك الله استنفاس الله كله እግዚአብሔር يمسجن هاليلويا تمسجن مسكرين هاليلويا نستنفس مهلاونا بهوت مهلاونا نسها هوت كم زخون كان مسكرين هاليلويا بجزء رسنا يكون قيمنا زلنا بقى عينا نوساوس هاليلويا تمسجن እግዚአብሔር تبارك እግዚአብሔር هاليلويا አመልካለሁ እጆቼ አንስቼ ጥያቄን ሁሉ ረስቼ ዓላማዬ አንተ ብቻ ነህ ከቶ አልሄድም ክብር ሳልል ዓላማዬ አንተ ብቻ ነህ ከቶ አልሄድም ንገስ ሳል አመልካለሁ እጆቼን አንስቼ ጥያቄ ሁሉ ረስቼ ሃሌሉያ ዓላማዬ አንተ ብቻ ከቶ አልሄድም ክብር ሳልል ዓላማዬ አንተ ብቻ ነህ ከቶ አልሄድም ንገስ ሳልል ኢየሱስ ኦ ኢየሱስ ጸውዖ እስከ ስም እዚ ሃሌሉያ እስከ ዓዊልና ሃሌሉያ ኦ ኢየሱስ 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 Oh Jesus, Jesus, Jesus. Oh Jesus, Jesus, Jesus. Oh, ejoche danseche, teake, ulureseche, alamae. ከቶ አልሄድም ክብር ሳልል ዓላማዬ አንተ ብቻ ነህ ከቶ አልሄድም ንገስ ሳልል አመልካለሁ እጆቼን አንስቼ ጥያቄ ረስቼ ዓላማዬ አንተ ብቻ ነህ ከቶ አልሄድም ክብር ሳልል ዓላማዬ አንተ ብቻ ነህ ከቶ አልሄድም ንገስ ሳልል ሰዎች ተሰብስበው ለስምህ ሰገዱ ከስማቸው ይልቅ ስምህን ወደዱ ስምህን ወደዱ ኦ ኢየሱስ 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 ኦ ኢየሱስ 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 ኦ ኢየሱስ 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 ኦ ኢየሱስ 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 ሃሌሉያ ነዚ ዓቢ ኢየሱስ እዚ ነዚ ዓቢ ኣምላኽ እዚ ምሕረቱ ንዘለዓለም ይነብር እሞ ኣመስግንዎ ተጻሒፉሎ ሃሌሉያ ምሕረቱ ንዘለዓለም ንዝነብር ዓቢ ኣምላኽ ቅዱስ ኣምላኽ ሃሌሉያ ሰማይ ምስ ምድሪ ብምልኣት ኣብ ትሕቲ ቁፅፅሩ ዝኾነ ሃሌሉያ ንኹሉ ዝፈጠረ ነቲ ኩሉ ከዓ ብሂወት ዘንብሮ ሃሌሉያ እዚ ስለ ዝኾነ ኣምላኽና ባህ ክብለና ይግብኦ እዩ ኣምላኽና እሱ ስለ ዝኾነ ስለ ዘይለዋወጥ ብግዜ ብኩነታት ሃሌሉያ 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 ብዙሕ ምሕረት ዘለዎ ሃሌሉያ ብዙሕ ለውሃት ዘለዎ ከም ኣምላኽ ዝበለ ኣይተረኣየን ኣሕዋተይ ሃሌሉያ ስለዚ ኢና ንገፁ ንደሊ ስለዚ ኢና ንመስግኖ ስለዚ ኢና ንባርኾ ሃሌሉያ
تزبلكاني كم تقبرو يؤمن يلبي فتصم نيترو كم تزبلكاني كم تقبرو يؤمن يلبي فتصم نيترو خيال النتك زلال مامينه ينبر الله يسوس قويتايله ينبر الله قويتاين السماي هايله كم تزبلكانا كم تقبرو يعمل بدا فتصم نيترو كم تزبلكاني كم تقبرو يعمل بدا فتصم نيترو بخيال النزكا زلال مارينه ينبر الله يسوس قويتايله ينبر الله قويتاين السماي هايله لو موكبت ماي لو موكبت ماي نعرت عيون نعينه ومبني لو موكبت ماي لو موكبت هلو يا بيت الهللويا لو نعيت ماي أنا نكرت قدرينا نوكل لو موكبت ماي أبنك حطينا نوكل لو موكبت ماي أبنك قدرينا نوكل هللويا
Thank
ፈዋሽነ ኧረ ትልቅነ አንተ አዋቂነ ስለዚህ አንተና መልካለን በፊት መሆን ወዳለው በፊት መሆን ወዳለው ጉጉቴ ፍላጎቴ ሁሉ አንተነ ዘመኔ በሙሉ አንተነ ዘመኔ በሙሉ ተመልካምነ ዛሬ መልካምነ ዛሬም ትልቅነ እናመልካለን እጆችን አንስተን ጥያቄያችን ሁሉ ረስተን ዓላማችን አንተ ብቻ ነህ ከቶ አንሄድም ክበር ሳንልህ ዓላማችን አንተ ብቻ ነህ ከቶ አንሄድም ክበር ሳንልህ እናመልካለን እጆችን አንስተን ጥያቄያችን ሁሉም ረስተን ዓላማችን አንተ ብቻ ነህ ከቶ አንሄድም ክበር ሳንልህ ዓላማችን አንተ ብቻ ነህ ከቶ አንሄድም ክበር ሳንልህ መን ይንሱ ሃሌሉያ ኦ ኢየሱስ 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 ኦ ኢየሱስ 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 ኦ ኢየሱስ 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 ኦ ኢየሱስ ኢየሱስ ሰዎች ተሰብስበው ለስምህ ሰገዱ ከስማቸው ይልቅ ስምህን ወደዱ ስምህን ወደዱ ኦ ኢየሱስ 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 ኦ ኢየሱስ ኢየሱስ ሃሌሉያ ኢየሱስ ኢየሱስ ካብቲ ክንርድኦ ንኽእል ንላዕሊ ሃሌሉያ እግዚአብሔር ጻድቕ እግዚአብሔር ሰናይ እግዚአብሔር ሃሌሉያ ዓብይ ዓብይ ንሱ ሃሌሉያ ዓብይ ንሱ ሃሌሉያ ዓብይ ሎሙን ሃሌሉያ ሕቶታትና ብዘየገድስ ኩነታትና ብዘየገድስ ሎምን ትማልን ንዘለዓለም ንሱ ዝኾነ ሃሌሉያ ህያው ዝኾነ ሎሙን ዓብይ እዩ ሎሙን እሙን እዩ ሎሙን ሃሌሉያ ተስፋና ንሱ እዩ ሃሌሉያ ተስፋና ንሱ እዩ ሃሌሉያ ትሽዓ ዝሓልፍን ቀሊልን ፀበባና ኢሉ ቃል ኣምላኽ ማእልያ ዘይብሉ ብሉፅ ረዚን ናይ ዘለዓለም ክብሪ እንታይ ይገብረልና እዩ የዳልወልና እዩ ኣሜን ስለዚ ውሽጥና ናይ ደጋዊ ነገራትና ኩነታትና እንተበስበሰ እኳ ውሽጥና ግን እንታይ ይኸውን ኣብ ፀፅባሕ ሃሌሉያ ብመን ብኢየሱስ ሃሌሉያ እንኮ ተስፋ ንሱ ጥራይ እዩ ሃሌሉያ ስለዚ ኢና ለይትን ቀትርን ስሙን ንፅውዕ ብዝሓለፍና ሓሊፍና ሎሙን ኣምላኽ ኢኻ ሎሙን ጻድቕ ኢኻ እንብሎ ካብኡ ንላዕሊ ሰብ ስለዘየለ ካብኡ ንላዕሊ ኣምላኽ ስለዘየለ ካብኡ ንላዕሊ ፀግዒ ስለዘየለ ሃሌሉያ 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 ሬቤጄሬቦሽያላባ ሃሌሉያ ኣብ ካልኣይ ቆሮንጦስ ፍቕዲ ሓደ ምዕራፍ ሓደ ፍቕዲ 3 እንታይ ኢሉ በቲ ንርእስና ካብ ኣምላኽ እንፀናንዓሉ ምፅንናዕ
ነቶም ኣብ ጸበባ ዘለው ዘበሉ ኩላቶም ከነጸናንዕ ምእንቲ ክከኣለ ናስ ብጸበባና ዘበለ ዘጸናንዓና ምን ኢሉ ንሱ እዩ ሃሌሉያ ኣምላኽ ኣቦ ጎይታና ኢየሱስ ክርስቶስ ኣቦ ምሕረትን ኣምላኽ ኩሉ ምጽንናዕን ከዓ ይባረኽ ኢሉሎ ሃሌሉያ ነዛ ኣምላኽ ዝለምውን ከነመስግኖ ኢና ሃሌሉያ ሃሌሉያ አሜን ይዝተርፎነ ትናቱ ዘረባ አሜን ካለ ንብሎ የብልናን ካለ እንውስኾ የብልናን ሰቢማ ባጻዩ ገለኽ ገብረልካ ዝኽእሎ መሲሉ ተስፋ ይህበካ ግዜ ግን መምህሪውን ሁሉ የግህዶ ክትዓስ ይጅምር ዘረባዩ ይኸብዶ ኢየሱስ ግን ኣይከምኡን ኣይትጥዓስኒኻ ኣይቀያየርኒው ጽኑዕ ተስፋኻ ክገብረልካ ኤልካ ተስፋ ዝሃብካዮ ትሰብ ይጽናዕ እምበር ከቶ ኣይትልውጦ እናበልና ከነምልኽ ኢና ሃሌሉያ ሃሌሉያ
سماي كم وخاب تحتي هاليلويا تمسكن قويتا تمسكن قويتا تمسكن قويتا هاليلويا زحم مكوان تخونن ناي مسقانا مسواتنا قنا عين بكورن ناي آمم لخوم مسواتنا قنا عين بكورن هاليلويا اتزخبرن سنتايلو الله يمسقنني هاليلويا تحادر إذنا نقويتا سلا نفكرون نخبرو إنا نزازو هاليلويا بيمولام بايمولام نفاس تهلو دبنا ترعي تزي ترعي مسقانا ناقنا بوتو آمين بخلو سلا خلو أمسقنو تباهيلنا سلا زلنا آمين كأسلا زخونا ملاشنا كم زربا يخون لنا سلا زخونا ملاشنا هاليلويا صغيرنا يكوننا أبطرح ميدا نملخ أبطرح ميدا خمس غيرنا نملخ هاليلويا تسفاقنا لنا آمين كم توم تسفا زي بلوم سبات سلا زي كونا تتسفانا خارقت سلا زخونا آمين هاليلويا تسفالونا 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 زي بلوم سباتاي كنا نايزل عالم هيوات ورستينا بكريستوس صدقي زلبسنا برقز يرساليم كن أتوينا برقز هاجرنا كن ورساينا تسفلنا آمين تسفلنا تسفلنا آمين تسفلنا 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 كم توم تسفى زي باللوم سبعتاي كنا نحنا سي نايزل عالم هيوات ورستينا بكريستوس صدقي زرخبنا برقز يرساليم كن أتوينا برقز هاجرنا كن ورساينا تسفلنا آمين تسفلنا هاليلويا هاليلويا تسفانا أموني آمين هاليلويا تتسفى إسرائيل انتايو أي دكسن أي تاخسن أمون دماين آمين كسع موداتا نزامن تو تسفانا هاليلويا أصنعنا نحاز يسوس كملس يحواتي وين استخمزنا وين احنا هاخن كدوينا لومي كم تنسو زدلينا أبي اللهنا بلنا هاليلويا محرت أملاك أبي وتنا إنا أوجنا هاليلويا تبخومو زرخبنا بخومو إنا هابنا إنا نجرنا رأسنا أحواتنا عليتنا بيتسبنا أزماتنا نتيجة حلي زي بهالو صاوعتنا أملاك هاليلويا لو مستخادحين كاري خاطبو زي دحانو لو خافت قول لو من استخا تسفاخ أو حيس كاري خاطبو أو وقنا اللوخا تسفا زي باللوم تايو خقات أمام صباح دي فلتو إزيو صاوعتنا حواتي لو من نز تسفازي بز برتعنا بز تسأنانينا نتوم تسفا زي باللوم تسفا قالو أبي يسوس متسننا قالو أبي يسوس مدحان قالو أبي يسوس إنا بلنا هاليلويا إذناي حكي إذناي ابنت إذناي عوت قالنا أوجو ويتا يبارككم كما يتنحكم
بمزمور كنا ملخوت عيننا حج دما بمهمنا أملاخ كنا بارخوينا أملاخنا نمسكنا كلنا أملاخنا نودسك كلنا عبز لزخون كاتمسكن صادق لزخون كاتمسكن أملاخنا حليفنا بزمعتنا مسكنا كلنا نخبرك كلنا እግዚአብሔር نخونات عين رئينا እግዚአብሔር ننجرات عين تمتنينا እግዚአብሔር حليفنا نمسكنا كلنا حليفنا نودسك كلنا حليفنا نخبرك كلنا እግዚአብሔር أملاخنا تمسكن እግዚአብሔር كتمسكن ስለዝግባእካ ነመስግነካ ኣለና ሕጂውን እግዚአብሔር ተስፋና ስለዝኾንካ ተመስገን ሕጂውን ተስፋ ህዝብኻ ስለዝኾንካ ተመስገን ሕጂውን ተስፋ እዚ ማሕበር ስለዝኾንካ ኣምላኽና ነመስግነካ ኣለና እግዚአብሔር ኣይንጃጁኒና እግዚአብሔር ሓሊፍና ኢና ከነመስግን ሓሊፍና ኢና ክንባርኸካ ሓሊፍና ኢና ክንውድሰካ እግዚአብሔር ኣቦ ተመስገን ንብለካ ኣለና ኣቦ ተባረኽ ንብለካ ኣለና ኣቦ ክበር ንብለካ ኣለና أبو نجس نبلك كالنا بزمعت نجس بزمعت كبر እግዚአብሔር حجر ما سلام بقى 20 نصلي علينا كافت ذهب كان እግዚአብሔር فتينا خنبك እግዚአብሔር كتردأنا نصلي علينا بجيت هذا يسوع كريستوس سم እግዚአብሔር نحواتي كتبارخ متصلي الله بسم يسوع كريستوس سم እግዚአብሔር نتم زي بلون كتبارخ تصلي الله بسم يسوع كريستوس سم أبز محبر እግዚአብሔር حدا كاسون انتمين أي حلو እግዚአብሔር بيسوع كريستوس سم اندبارك እግዚአብሔር كتبارخون حزب خي تصلي الله كمون سلست جبرة تمسكن كبر خلونا عخايخون آمين عبد حن سلامنا بيت እግዚአብሔር መጻኹም አምላኽ መስገን ሓደ ተقسم مخنا نبينا ኣብ ቀዳማይ ተሰሎንቄ ምዕራፍ 1 ካብ ተقس 2 ክሳብ ተقس 3 ቀዳማይ ተሰሎንቄ ካብ ምዕራፍ 1 ካብ ተقس 2 ክሳብ ተقس 3 أبكر ما أملاخن أبونان نتجبر ابنتكمن تعرف غرقمن تعجزتي تسفقمن أبقيت يسوع كريستوس كيف كورنا أبصلت كل ساعة نذكرناكم بزعبا كلاتكم نأملاخ نمسكنه ألنا أملاخ مسكن أنت يا مسكنوكم دلي جهاونا هبتاز حمم الله معلتك ساعتها نبقيت هذا خد الله معلتي نبحكي كلاتكم أبغون ندويلكم يوم فاينانس يكون بقول لنا جرات أب حزنون سأز እግዚአብሔር أملاخ يبارككم بس نجار زخ እግዚአብሔር أملاخ تأجع خبز حالكم مملي سوز نجار زي نتايك خون كسلسلن كبزحن أملاخ مسكن نمجمع رجزي أجاي شام ما كلنا
ዝመጻኹም ተሊኹም ምልክት ኢድኩም ከተርእዩኒ ክንላለየኩም ምሳና ከተምልኹ ዝመጻኹም ንመጀመርያ ግዜ ኣጋይሽ ንምልክት ኢድኩም ከተርእዩኒ እሞ ክንላለየኩም ኣጋይሽ ይብልናን ኦኬ ኣምላኽ መስከን እቲ መደባትና ክንሪኦ ጸኒሕና ኢና ናይ ሶሙን መደባትና ዝሓለፈ ሶሙን ሎማዓንቲ ፓስተር ጆን ሎማዓንቲ ከገልግለና እዩ ተሓሲቡ ነይሩ ግን ኣጋጣሚ ምስቲ ናይ ጆን ኣብ ጎይታ ምኻዱ ኮቪድ ምስተመርመረ ፖዚቲቭ ኮይኑ ጸኒሑ ማለት እዩ ዳትስ ዋይ እዩ ተሰጋጊሩ ማለት እዩ ኣይ ቲንክ እዛ ሶሙን እዚኣ ትመጽእ ዘላ ሶሙን ክመጽእ እዩ ጎይታ ተፈቒድዎ እንታይ ክንገብር ኢና ኣብቲ ቫይበር ናይ ግሩፕ ዘላትና ኣብኡ እንታይ ክንገብረኩም ኢና ክንሕብረኩም ኢና ምስ መጸ ክንነግረኩም ኢና እቲ መዲብናዮ ዝነበርና ፕሮግራም እንታይ ክገብር እዩ ክቕጽል እዩ ኣምላኽ መስገን ናብ ቃል ኣምላኽ ክንከይድ ኢና እግዚኣብሔር እውን ሎማዓንቲ ብቓሉ ክዛረበና እዩ ፓስተር ጆርጆ ወፂት ኣብ ውሽጢ ድዩ ዘሎ ያ ሎማዓንቲ እውን ብቓል ዘገልግለና ኣቦና ፓስተር ጆርጆ እዩ ሶሪ ማይክ ስለ ዝገብር ዘሎ ይመስለኒ كم يحضركم؟ إذا ما أملاك ده عندكم؟ سلام ديو؟ كبرين إخزيابير ربنا يخون. الرأي مزمران إخزيابير يباركم. قلت حواتنا بعد تسفى ألم شام إخزيابير يباركم. قدمين أبتي على أملاك مخدنا. عنت مزمور كنزمر ندلي. تا مزمور كا اتحوي يندد أم مسوي اتحوي يندد آمين اتحوي يندد أم مسوي لكم مزمران سكي جمرنا كنزمرينا اسكولنا مزمران اسكي اتحوي يندد أم مسوي حاويندد عمساوي زيتأفك وطبعات نايل الفاس كاوي سمكاي قزل أماك الاسبي هاقيت ملي بناتك كبري سمكاك خبر أماك الاسبي هاجر تملي بناتك كبري آمين حاويندد عم مساوي اسكي جبجبا تفقد قعد ناي نفس حاوي سمكات خبر أماك الهزبي هاليلويا هاجر تملي بناتك كبري سمكاك خبر أماك الهزبي
ተሓዊንደ ኣመሰውኢ ዘይተፍቆትኳት ናይ መንፈስ ሓዊ ስምካ ክኽብር ኣብ ማእከል ህዝቢ ሃገር ክትመልእ ናትካ ክብሪ ስምካ ክኽብር ኣብ ማእከል ህዝቢ ሃገር ክትመልእ ሃሌሉያ ተሓዊንደ ኣመሰውኢ ዘይተፍቆትኳት ናይ መንፈስ ሓዊ ስምካ ክኽብር ኣብ ማእከል ህዝቢ ሃገር ክትመልእ ብናትካ ክብሪ ስምካ ክኽብር ኣብ ማእከል ህዝቢ ሃገር ክትከልእ ብናትካ ክብሪ ተሓዊንደ ኣመሰውኢ ዘይተፍቆትኳት ናይ መንፈስ ሓዊ ስምካ ክኽብር ኣብ ማእከል ህዝቢ ሃገር ክትከልእ ብናትካ ክብሪ ስምካ ክኽብር ኣብ ማእከል ህዝቢ ሃገር ክትከልእ ብናትካ ክብሪ ተሓዊንደ ኣመሰውኢ ዘይተፍቆትኳት ናይ መንፈስ ሓዊ ስምካ ክኽብር ኣብ ማእከል ህዝቢ ሃገር ክትመልእ ብናትካ ክብሪ ስምካ ክኽብር ኣብ ማእከል ህዝቢ ሃገር ክትመልእ ብናትካ ክብሪ ተሓዊንደ ኣመሰውኢ ዘይተፍቆትኳት ወፈል በሉ ክብርን እግዚአብሔር አምላክና ይኹን ንዓና ዘገድሰናን ዘድልየናን ሓዊ ናይ እግዚአብሔር አምላክ ኣብ መሰዊያ ክነድድ ይደልየና መሰዊእኻ ኣብ ቅድሚ እግዚአብሔር ኣምፂኻዮ ሓዊ እግዚአብሔር መፂኡ ዘይበልዖ እንተኮይኑ መስዋእትኻ እግዚአብሔር ዘይቅበሎ እንተኮይኑ ክሳራ ብክሳራ ክንነብር ከዓ ኣይንደልን ኢና ንሕና ደቂ ክሳራ ኣይኮናን ንሕና ደቂ መክሰብ ኢና ኣብ ገላትያ ምዕራፍ ናይ ሎም መዓልቲ ጥቕስና ማለት እዩ ኣብ ገላትያ ምዕራፍ 5:1-6 ዘሎ እዩ ኣነ ክንብበልኩም እየ ሓራ ምእንታን ክንከውንሲ ክርስቶስ ሓርነት ኣውፂና እዩ ስለዚ ፀኒዕኩም ከም ብሓድሽ ስለዚ ፅንዑ ከም ብሓድሽ ኣብ ኣርዑት ባርነት በቃ ንስጋ ንሕና ሰብዕዱ ኣይኮናን እዚኣ ትፈልጡ ኣለኩም ግን ስጋ ኣብኡ ከሎ ብነፃ ዝለቀካ ኣካል ኣይኮነን ግብሪ ክፈል ብለካ ክትከፍል ኢኻ ኣይከፈልካ ከንፀፅየካ ይብለካ እዋ ኣንታ ስጋ ክንዛ ዓመት ሓፂበካ ኣፅሬካ ኮሒለካ ሸሪበካ ከመይ ዝኣመሰለ ሰብ ገይረካስ ኣብ መዓልቲ ፀባባይ ሓዲካ ንክትከይ ንዓኻ ዝምልከት ይብለካ እንታይ ዳ ግብሪ ትኽፍል እዋ እወ ኣብ ኣርዑት ባርነት ከምኡ እዩ ወላ ቀለበት ክገብረልካ ኣብ እዝንኻ ከዓ ሰቑረን ክሰቑረካ ይብለካ ሃየ ናይ ባርያ ምልክት እሞ ኸዳ ናይ ነፃ ብነፃ ገንዘብ ከይተኸፈልካ ደሞዝ ከይተኸፈልካ ዓስቢ ከይተኸፈልካ ኣብኡ ከሎ ብነፃ ግብሪ ክትከፍል ኢኻ እዚ ናይ ስጋ ኣርዑት እዩ ካብዚ ነፃ ተዘይወፂኻ ፈቲኻ ኣይፈፂኻ ብኡ ገይሩ ሓመድ ድፋጭኻ ሴካ ኣንታ ንሓንቲ መዓልቲ እኳ ምሶም ፀላእተይ ምሳታቶም ተማሻጥ ኤርካስ ንዓይ ኣብ መከራ ናብ ፀባንካ እትኸሎስ ክዘርየለይ ኢሉ እኳ ፍንሕንሕ ክትበል ኣይትኽእል እንታይ ኣምሲለ ግብሪ ክፈሎ ብለካ ኣካኣብሲ ንቤንሃናድ መፂስ ግብሪ ክፈል ኢልዎ እተን ዝፀብኻ ኣንስኻ ናተየን እቶም ዝፀብቑ ደቅኻ ናተዮም ብሩርካን ውርቃን ናተዩ መሬትካን ንብረትካን ናተይ ምዃኑ ኣይትፈልጥን ኢኻ ኢልዎ
ንጉስ እቲ ንጉስ ቆዩ እትኻ ንጉስ ቆዩ ንንጉስ ዶ ክንደዚ ኣብ ልዕሊ ንጉስ ያራን ፈኸራን ትገብር ኢኻ ናተይ ንብረተይ እዩ ከመይ ገይረ ኢልዎም ኣብ ቀዳማይ መጽሓፍ ደገስቲ ምዕራፍ 10 ክትረኽቦ ሕጂ ንዕኡ ከነብቦ ግዜ ይብልናል ክትከፍል ኢኻ ኢሉ ኣይከፈልካ ክንፅፅየካ ኢልዎ ሓመድ ሳማርያ ንሰራዊታይ ዕሙኽቲ እዮም ታይ ዘልጃህራ እዩ 32 ነገስታት ኣኽቲት ኣለኹ ሰረገላታት ኣለዉ ኣፍራስ ኣለዉ ንየማን ወይ ንፀጋም ፍልክት ክትብለላ ኣብ ዘይትኽእል ቦታን ስፍራን ኣብፅሕካ ትኸፍል ኣይከፍልን እቲ ዝኽፈል ግብርኻ ክንደይ ይመስለኩም 100,000 ኣባጊዕ 100,000 ኣባጊዕ ካበይ ከምፀን ኤልያስ ረጊሙ ኣይነታ መሬት ናብ ደርቂ ተቐየረ እያ ኣባጊዕ ድፈርያ ከዓ ሳዕሪ እንተሎ እዩ ሳዕሪ ከዓ ዝበሃል የለን ግብሪ ከፍለካ ኣይክእልን እዮም ኣይከፈልካን ክንፀፅየካ ኢሉ በቃ ሰራዊት ኣኽቲቱ ኣብ ትሕቲ ቁፅፅር ክገብሮ ከምዚ ይብለና ኣሎ ኢሉ ነቶም ፓርላማ ነቶም ሕሉቕ ናይቲ ሃገር ነጊርዎም ሲ ንሳቶም እንታይ ኢሎሞ ሕራይ ትበሎ ባዕልና ኣለናዮ ኣጁኻ ኢሎም ነዚ ጃጃዊ ነዚ ፈሪሒ ዝነበረ ነዚ ኣብ ትሕቲ ቁፅፅር እዚ ከዓ ብሰንኪ እታ ሰበይቲ እዩ እታ ርክስቲ መንፈስ ኤዛቤል ንሳ ኣብ ቁፅፅራ ስለ ዝገበረቶ ንሱ መፋዲሕ ሓደ ፀላእቲ ጌራቶላ እሱ ግን ኣይፈልጥን እዩ ኣብ ትሕቲ ዓረኽቲ እዩ ደሎ ትሽግር ግን ሕጂ ንጉስ ቤንሃዳድ መፂኡ ክስዑር ክፋጠጥ ብዝኾነ ምክንያት እግዚኣብሔር ስለ ስሙ ክብል መቸም ስዕረት ሂቦ ብትሰዓት እቲ ድሓር ኣብቲ ውግእ ተሳዒሩ ቤንሃዳድ ተኣሲሩ ከምዚ እንተበለወስ እታ ሓወይ ተኣሲር ፀላኢ ኮይኑ ሃገር ከጥፍእ ህዝቢ ከጥፍእ መፂስ እታ ሓወይ ኢልዎ ነዛ ቃል እዚ ኣፋል ገይሮማ እቶም ሰምዕዎ ሰራዊት ከይዶም ነቲ ቤንሃዳድ ነገሮሞ እቲ ሓወይ ኢልኳ ኣጁኻ ኢሎሞ ሕጂ ሕራይ እተን ዝደልኻየን ከተማታት ከማን ክህበካ እየ ሽዑ ምስ ተሳዕረኩ እዩ ክህበካ ኢልዎ እግዚኣብሔር ስለ ስሙ ክብል እዩ ግን እቲ ሽግር ኣብ ቀዳማይ መጽሓፍ ነገሥት ቁጥሪ 21 ክንከይድና መጽሓፍ ነገሥት 21 ቁጥሪ 1 ጀሚርና ከነንብቦ ኢና ሻም ተንብበለይ حراي قدام نجس معرف إسران حدا كابتن صحادة دحرز النجار زخاء كونه ننابط إسرائيلوي أب إسرائيل أبتقى أدراش أكاب نجس سماريا أتخلت ويني نبرو أكاب دما ننابط إذا أتخلت وينها نسو أبتقى بيت يومو أتخلتي حملي كونن النس هبني أبكندو كاوز بلز أتخلت ويني كهبك ويس انت فتحا قمقامو جنزب كهبكا إلو تزاربو نابوت اتين أكاب نابوت دما نأكاب ترستي أبو تاتي كهبكاس زيابير كباير حقو بالو بك أبسنا كل حافن بل كلنا حافن بل أنا بدو قرات أتاخل تويني بيت أملاخي قرات حملي قرات فاندية أيكون كون أنا قرات أتاخل تويني بيت إكزافيري قرات حملن قرات فاندية أنا أيكون كون كوفل تايزل شجري 1,700,000 زخونو حزب إسرائيل نناتاوتم مسوية حاف هبيلا قلبت مسوية يلا نجزيابير مخبرية زبالي يلا مدر أملاك دبال نجاري يلا إبير أو قوس الصراع غيراتو بتساعتي إذا قبرتو مخنيات دما نابوت دتبهله أقلقالي نايجزي أبيهر أكأب نتايلو مسيو نزي قرات أتاخلت وين خاسي نعو ندرس هيكوس دمو قرات حمل خجبرو نعاخ أزبلس مرت كبكا تدلي خا جنزبون كبكا يلو نابوت كأتايلو جنزب كأيدلي قرات كأيدلي إذا رستي أبوتاتي إذا قرات أتاخلت ويني نعها
أبتقى أدراشات كخوي سأجمع فتير لك لومي أيه بكا صباح أيه بكا جنزب زي سعودو جنزب زي تعلو سب من الله قرات شيطو قرات كجزء أي كل دنيرو خينو إذا خبر بيت إجزاء أقل قلوت أملاخ زكل قللو أملاخه بيت أملاخ زخبرلو بوتا شيطو لو ويتس قرات حمدي قرات فاندي خبره أي كونه شرعهم مسلو أكا أب تقطعو كينا مبو جزي خينا حنا تقطعو حريقو هيدو ناوجزو أب عرات بتيرو سويت إذا بالمسيان انتهيلا تنتهي دعوان كأخلهم سكوريخا وا أي قرات أتاخل تويني نايناوت نعيشت اللي هاب النزاقرات انتبول كونديو أبيني إذا حدث بزوج حدول كسب سنة خاص قرات هابني الكايو أبيكا ورا جنزب كبا كايلو ورا قرات كبا كايلو أبيني بالكتريخا تسسخ قعرات كتس نزقرات كوبا كاي نزسب أي صوم كجرمكم صوم صلوتن أوجا صوم صلوتن سي سوكت قتل نناموت سي سمك زي أبيرن سوم نقول صاري في راس بتربع نجرا بحصوتي جرا عقد شلاتو مويتو بيت أملاخ توسيدا قرات حملي قرات فانديا جرا نزخت قبر كله 400 نبيات عصوات قزورات قزيرة 400 بزي 400 بزي أغميدا نسا أبا دراش بيت نقص بيت منقص خوينا شربة شريبة ورقة تورقة صحي مسيرة كده وانت تخدينا شتا نسنسا كابت حلفينيا نابت سفر الدراش بزن كبيبوم وتيوم كتاغورو يمسيهم سقاهم يجوت سابلعو عندما تغير مسحكت مسحكم يتبهيلوا بيت منقص مسيهم دحار بزن تقريبهم نسخاء كاب حلفينيا وصح شنننننن لا مصت كلا ودسن ودادسن أبي لوانسن ودادسن نقولوا بتشرف قرار أنتم الناس نقول الناس حقو نتاسبيت يوم ما نسخة زفننننننن نقولت أبتقري بتمسك كفيلة أنك أربعة أكأب نشوي كل شيء منو ما يتكلم نساقن أبتوان بر كفيلة ها رأيتوا حسبت لكم تايرلو إلى حتى حديثاتهم تحطوا خا أبيت كبرت نقصي كما غزا أمثل يلن حجر ما خن مسح كنولع خن ستيلكي أبا درشاتكي أبت نقصنتكي أبت العلاونتكي أو مسينا حجرنا لخن مسح يغني لنا كبرتي هابلنا كفن هذا خالقها ها حسابك بدد ها أبيت اتخدعون تخن اتي شو تخن بس أنا أختحل فخل خنسي قال أخوي سمعنا نقصي እግዚአብሔር ንዓኻትክን ንነዊሕ ዓመታት የፅንሕኪ ኢሎም ኮፈል እሳት ደልየላ ካሊእ ኣደለና ሓደ ኢዱ ሓፈብ ናቤት ተስእስኻ ከንታይ ሓሳብካ ንግሰ ንግስቲ ዘእስራኤላዊት ከምዚ ንስኺ ቁናኖ ኾን ሽርብኽን ሸሪብኪ ወርቂ ኣውራቕ ጌርኪ ኣብ ክሳውድኺ ከመይ ዝኣመሰለ ወርቂ ክዳውንትኺ ሽቶኽን ካልእ ነገር ዝመስል ኮይኑ ርኢናይን ረኺብናይን ከምዚ ንዓኺ ጌርክዮ ዘለኺ ከምኡ ከዓ ንንስና ክንነግረን ኢና ከምኡ ክንብለን ኢና ንሳተን ከዓ በቲ ንስኺ ዝበልክዮ በቲ ንስኺ እትምርሕዮ ምርሄት ክመርሓ እየን ኣጣቑዕሉ እሳ እንታይ ኣዲላ እሳ መልእኽቲ ኣለዋ እዚ ናይ መናፍስቲ ኣሰራርሓ ስለ ዝኾነ ወላ ኣብ ዓድና መፂኡ ሃንሰ መስቀል እናተባህለ ደም አንቁዕለይ ደም ኣፍስስለይ እናተባህለ ዓመት እናተዘከረ ኣብ ወርሒ ባሕቲ እናተባህለ ኣንተ ሕማቕ መፈስ መፂኡ ክንዕግዝእና እናመላ ኣብ ዓድና የድበልኩም ዘለኹ ሕጂ እዚ እቲ ሽርቢ ካብኡ መፂኡ እቲ ደርፊ ካብኡ መፂኡ ንሳ ሒዛቶ መፂያ እዛ ረኽስቲ መንፈስ
أبعدنا نعمتات أول حوارحي يتذكر بحثتها مالتي عم بابا يقول له ستي نسنس أرك يفسس بنان جبنا بتي مو بكريا بتي كورحي نورحي بحث دي لومي كل عت انت حممو فروما ايدو نفي ايدو حيزونو كراميلا دو كاي حدو قتيلا يبلا كم زغيرن املخو زكايدلو زنبره بوتان سفران عدناي كمل سكو مسكر كاسكم ابعدنا كاب عمد ناب عمد ورحي نورحي ان تمت تنبر زنبرت منفس اذا رخص منفس زيا نعدنا نتي قرات اتاخلت ويني ناب قرات حمل غيراتو قرات فانديا غيراتو حزبنا بناي اغاننتي املغو تعبيطوم ديوم تغبيطوم ديوم اب تحت قصصر كوينو كمزي ينبرو لو عدنا ني عدنا ينكركم زلغو نايز حلف تاريخ كم تاريخ كوينو زترفد يكونس حجي ابز ساعه زي املغو ان تغبرا تنبر لا منفسيا زي انت تغبر الله زي انت كتكون الله كسبر تراي الله كان عدل يلن بتحوخ ندد الله تمسويا تتكبل الله دما ابناء إلياس جزيه اب قرمليوس بوتا اكبلي نبي تواحدهم نبيات بس 407 مسحردهم اكاب زليل مسافراسو مسرغلو مسمصا كما يعلم مكتا الاتهم كما يعيلو دقوه تمار 400 نبيات ناتي زبلكيوم حد تحريدهم كما يقرم تحريدهم إلياس حريدهم إلياس حدث أسي لزوم كل 400 أخلون نبيات حريدهم قريزهم هو كما يقرم إذا حدوا الكسب وتهدرب له سرق الله يقول له كوينات يقول له مساريا يقول له متحاسيا يقول له مساريا يقول له كما يقرم نسخة بسنكخة يبزا النبيات يتحريدهم السريخة أمسايو أنا بعدي كودي إيه تقلبتك أمسايو أبي ديك أتوه فكرة تفكر تجار ني إلياس دبدا بزحيفة له لوم الليتي كم تينتهم دقة الكايم نبيات كم أتاتهم نفسها تحت مرتك أتيا كم تزي كبرت كم تزي كوينو أمال أختي كم زي كبرني كم زي بولني كم زي كبرني كم زي شرعني لا فكرة سيدالو إلياس كابا هاديمو 4 أنا 4 معات قعزة وقعيز هاديمو من فسسيا كجرمكم 7 مويتو 6 شربت قلنا أبعدنا 7 زموتاش رسالة لازم زي أكن نبينا يوم نازل لنا تمسس نسا شربت قنينا قتال قويتو ونابلس بتمسكو تقلقلا وتا تقبرزا سفزيا كزيا على ما غالي سرحان قبران تقبران مدبان كاني استي كسعي أبعدنا الله أنا حنت تقدس نازل قرات أتاخلت ويني قلبت أبلاس قرات حاملي قرات من ددي مسوية أنا يجزي أبيهر قلبت أبلاس مسوية أنا يجاننتي نختقبر التلاخت لأختي نزاهم منفس زي أخسبر ترايز الله قال منهم عينة عدل يلنا نسقا نحنا سبعدو أيكونان سقا تحباباري نزاهم منفس زي أيو تحباباري قبرنا يسقا اللو دي كم عدا خوينو نعنا كريديت قوصيرو قبر زغفلنا نفس وكب سبك سقا اللو نسقو دما يحتتو اتسقا نبرت ناي اكزي ابير ديو وي نبرت نايزار خص منفس وي قرات حملي وي كأقرات أتاخلت ويني قرات أتاخلت ويني انتهيدو يتأكل السقو نناي اكزي ابير مملخ ينبر نناي رخصات منافستي الشامودا مساوتي ايكونن نناي منافستي ابتعتو قصصرهم غيرهم كم دلايم غيرهم زمرحو عين السقا يبلنا إذا سقازي فتيخا صليكا نيغزيابير كتملخ إيخا إلنا سكوها كما قلت كوي ككراخر كوي ناتو مكراخريان زخونو بحريات كودلو أتوشتي زم بحريات زي أتونكو بعلمن يمثلكم بعد كان بلوه بعد حسن بلوه
بعل قترنت بلوه بعل صلق بلوه بعل بأس بلوه بعل زمت بلوه بعل طنقلا بلوه بعل موارثنيا بلوه زم كلهم كم سجاين زوزو إزيهم أبتوش أكل السجاين زلوا حدا بحدا إن أورارزها رسم إجرهم إن أنت زاخت أنت يوم تزيك إلك نسخت بالعكاية حجي بعابي نجر ترن بسجور نجر زرن أب أكلتنا ستقوم بتيوم نحنا كبارعت بارنت حرز وسينا إنا غنول تدخلنا نزوم كلهم زيهم نزوم إني مستزبالو نعوم كنقطعهم كنقلالنا مسكترنا شعو إنا قبر سجانا قبر أقل قلت مفاس كنت سنبر قبر قرات حملي فانديا مراجس إنه هو سبات يكونن آمين دو قال أملاك كم زي يسبل نحنا بحكي أقل قلتي أملاك نتانا يفرق زي أبيهر أملاك أبجز مدري هي وكن قبر أنت دخلنا نسجانا أبتحت قدس السر نايم مفاس قدس مس أقمتنا يتراي توقع عدا خلوكم كل شيء كم قرجيتكم أنت ويقوم أي لكم كأم نزيم مراس تراي كان مدهاني تبلون أمين دو حجي منفس قدس أبانا حاون إساتهم كوينو خندد ترى كوينو يتهم لوخات كلهم قرزوا خلوا له أمين دو شو نحنا وزعت حرا خوينا نتهم بمنافس كات حجزهم تدقيفهم تنقبخيهم تدفيهم تنكراريهم نوانا زموت زبل كلهم قرزوا زابينا منا السوم شو يلون نحنا عندنا نجزيابير أملاخنا خنا من الخينا شعور منفس كل ساعة قبري كمان بلاي فرس أبجز أهوتنا كقالبي أمين دو كمان بلاي فرس أي تزخم تايخم كم زختم كم كوي سمعني أمين لو تتقين شبان شيف شبان أملاخنا زخول أمين لو تقلنتا ويلك حاو كويسي قداينا كو قداي حاوي نحاو هتندرن تداون كم مشرفات أزرقات تشرف وقت كده لك أسجن مشرفات مارات جن حجب بمفاز كرسي بمشرفات تشرف هيكونن جن نحنا بزفقدنا المتن مناتو سديكتاتر سلزي كونه نسخة زخوان يكون مثلا مبتن تزيه بكاي إنه مفاز كرس أبغى أخوي ولا حتى نقدر قبراي كلني أنت خرمي خايد خرمي مسافة حتى بكاي مسافة حتى ركب نلبخا بيت صحفت ناي مفاز كرس سجير كاي السحراي معزة تخفت قال صبوق تعز خالقا سق حتى نقراي بلني مناتو نسوسي نحنا بزفقنا المتن يونسو كسفعفح كفعفح دخل نزعنت كنت ذهب كايو فري خوينو أبغز أيوتكا إنه كم زمصلو خوينو خاتم كوسم كله خطر خلها نسخل على واي بوتات حزمالتي آمين دو سلازي إذا رخصت زجبرت تكبر نزوم كلهم نبيات نيجي أفير قريصة أصلي تاتون كويا قرأت حمل مقراص مالتكو بيت أملاخ مفرس مالتي أبس مرة بيت أملاخ الله يلان كم يجرا خطولو أفريشوما ما نفس كيات أفريشوما معلتهم قد يصبي لما رخصات ما نفس زياتهم حجي عن عنق أزرن نقول له ساعة يكونن كنفرسهم نقول له ساعة راي آمين دو كبرنا إخزابير أملاخنا يكون دس سيبلكم حزب أملاخ دس سيبلكم حزب أملاخ بدستا لبقوم بحقوس نعمل إيه بدستا نعمل إيه نتني بزحت مخت وزحو بدت كتب الخلق كل نجار كسلتكم كل نجار قناعكم حتى نجاركم يكون كون يكون عقفكم زقل نجار يلا إخزابير جمير زود أملاخي أمم جوز رسا أملاخ يكونن أمم جوز رسا أملاخ كبرنا إخزابير أملاخنا يكون سلازي قال أملاخ انتهي بلا الله انتهي بن نسجان إحنا سبعدو أيكونن أجي حنت دبدا بيه الصحفيكم تا دبدا بيه ناي صحف ناي فتح ناي مفتحي صحف مفتحي تايد بال ناي دبدا بيه ناي فتح تايد بال ها ناي فتح دبدا بيه كنوا وينا نمن نعطوا سجا ناي فتح دبدا بيه كنوا وينا آمين ولا زحفل ولا بقلم غيركم زحفلوا تحريجي تفتحنا هنا أنا نسخن أب حدا أرعت يلنا تغيريه ويتاسس كروس أرعت يصوري للنايو ناتو أن كروس أرعت كنصورينا أنت ناي برنتن
انت ناي سغان ارعت ግን عين صورنينا دبداب صحيفه محتم حتيمه يبقالخو تفانينا اينا امين دو لو معت تفتح بتكرسان تفاتح لها و تفاتح مس علم صبق يرا تفاتح قدا اوثنتيك كيد الله هاليلويا ازات صواعو كبرن እግዚአብሔር አቦና ይሁን እቲ ጅግና ቦናኸ ኣብዚ ኾነ ቦታን ስፍራን ኮይኑ አሰይ ዘምዘቀይ አነ ኸምዝ ክትኮን የዝደል ዘለኹ ተበለኒ አሜን ዶ ትማል ደው ኢሎም ለይሲ ከመይ ለኸይለውን ወይለየን እግዚአብሔር አንተ ጎይታ ኢሎ እንታይ ክኾነ ካዩ ማአንየ ቁዝር ስፍር ዘይብሉ ዓይነት ሓጎስን እልልታን ኣብቲ ሰማይ ኣቐሚጥከ ደይትበና ዋ ከመይ ጌርኩም ክትፃወርዎ ኢልኒ እቲ ዘሎ ሓጎስ ዘይበኩም ከመይ ጌርኩም ክትፃወርዎ ከመይ ድ ኣብዚ ምድሪ እዚ ምስ ኣካላት ስጋ ዝኸለኹም እቲ ድህቦኩም ሓጎስን ተድላን ካብ ላዕሊ ኣብ ውሽጥኩም ተቐሚጠ ንስኹም ናይ ምንባርኩም ዕድል ሓፂር ይኸውን ምክንያቱ ክትፃወሮ ኣይትኽእሉን ኢኹም ንሙሴ ኢልዎ ሙሴ እንታይ ኢልዎ ገጽካ ክሪእካ ሓንቲ መዓልቲ ይፍቀደል ኢሉ ወይ ሙሴ ወደይ ክትመውት ናብ ሓሙሽተ ክትቅየር ምንታ ሓልዮትካ ክብል ምንታ ናትካ ንምፅናሕ ክብል እምበር ነፊገልካ በይቅያልካ ይቁሙን ግን ሰብ ንዓይርኢኒ በታ ኣካል እዚ ክትነብር ኣይትኽእልን ኢኻ አሜን ዶ ዓቐናን መጠናን ኮይኑ እምበር እግዚአብሔር ነፊግልናን በይቅልናን ኣይኮነን አሜን ዶ ስለዚህ እቲ ኩሉ ኣብ ቅልጽሙ ቋፂርና ዘሎ ንምንታይ ኣብዚ ምድሪ ኣጽንሐና ኣሎ ንምንታይ ኣጽንሐና ኣሎ ጉዳይን ዓላማን ኣለዎ በአና ገይሩ ክበጽሖ ዘለዎ መደብን ዓላማን ስለዘይተወደእ እምበር ናይዚ ምድሪ እዚ ተሸገርትን ዓቕሎም ዝጸበቦም ዝጨነቆምን ስቅያትን ሕማምን ውርሻ ተጠቂምና ንሕና በዚ ስቃይ እዚ ክንሳቀ ስለዝደለየ ኮይና ኣይኮነን እቲ ዓላሙ እንታይ ካብታ ጸልማታዊት ዓለም ካብኦም ብዙሓት ነጢቕና ከነውፅእ እዞም ሞይቶም ዘለዉ ሞይቶም ከይተርፉ ሲኦል በሊዓቶም ከይተርፉ ንዓታቶም ቋንቋን መልእኽትን ምእንታን ክንከውን ተመለስ ተዘይተመለሽካ ግን ዘለዎ ፍርዲ ባዕልኻ ክትፀሮ ኢኻ ኢልና መልእኽትን ቋንቋን ምስኮናዮም እዞም ነፍሳት እዚኣቶም ምእንታን ንኽምለሱ ንምድሓን ናይዞም ነፍሳት እዚኣቶም ሕጂ ነዚኦም ከምዚኦም ዝኣመሰሉ መልእኽቲ ከነብፅሕ ካብ እግዚኣብሔር ተልእኾ ተቐቢልና ኣለና እንተ ብነዊሑ እንተ ብሓፂሩ እንተ ብሒደቱ እንተ ብብዝሑ ካብ እግዚኣብሔር መልእኽቲ ተቐቢልና ኣለና ነዞም ሰባት እዚኣቶም ከይድና ክንከሓልፍ ከለና ዲና ክንከዶም ከለና ዲና ክመፁና ከለዉ ድዩ እዚ ቃል መልእኽቲ እዚ ከነመሓላልፈሎም ኢና ጎይታ ተቐበል ምቕባል ጎይታ ማለት ህይወት መርካብ ማለት እዩ ካልእ ከይመስለካ ሃይማኖት ምቕያር ከይመስለካ ናይ ሃይማኖትካ ካልእ ጉዳይ ክቡር እግዚኣብሔር ኣምላኸ ኣነ ክቕበሎ ከለኹ መንግስቲ እየ ዝቕበል ዘለኹ መን ኣሎ ወርቂ እንካን እናበልካዮ ከለኻስ ኣይደሊን ይኽብለካ ዝኽእል ተሰዊር ወይ ኣእምሮ ተደፊኑ እዩ እቲ ወንጌልና ስውር እንተኾነሲ ኣብቶም ዝጠፍኡ እዩ ተሰወረ ክብሪ ክርስቶስ ምንታን ከይብርሃሎም ሲ ኣምላኽ ዝዓለም እዚኣ ንሓሳብቶም ዘእመኑ ኣዕወሮ ዕውር ኮይ ዓዊሮም ኣለዉ እና ሞይቶም ከለውስ ብሂወት ዝመላለሱ ዘለዉ ይመስሎም ሞት ክትመፆም ከላ ኣብ ዕብዳን ናብ ፅላለ እዮም ዝቕየሩ እንተ ኮይኖም ናክሞቱ ከለዉ ሽዑ ፅንዓ ደይፀንዑ ክፀንዑ ምክንያቱ እታ ልዕሊኣ ክሓልፍዋ ዘይኽእሉ ክሰግርዋ ዘይኽእሉ ራዕድን ፍርሕን ክትገብረሎም እትኽእል ሞት ክትመፆም ከላ ሰብ ተሪፉ ቶም እንስሳ እኳ ይብህሩ ይስምዱ ስለዚ ሞት ሲኦል እያ ሲኦል እናዋሓጦም ከሎ ድውሕጦም ደሎ ኣይመስሎምን እዩ ድሞቱ ደለዎ ኣይመስሎምን እዩ ዝበልዑ ሰትዩ ፃወቱ ብኡ ይዘናግዑ በዚ መዋቲ ሓላፊ ዝኾነ ነገርሲ ብኡ ተሓጒሾምስ ንርእሶም ዘፀናንዕዋ ዘለዉ ይመስሎም ተፀናኒዖም ኣይፈልጦም ኣበይ ኣለዉ ከመይ ኣለዉ ናበይ ይኸዱ ኣይፈልጡን እዮም ምክንያቱ ኣእምሮኦም ሰይጣን ተቆፃፂርዎ ኣብ ፀልማት ውሒጥዎ ነቲ ሞት ዝኾነ ነገርሲ ከም እንጀራን ከም መግብን ከም ረብሓን ከም ጥቕብን ገይሮም ወሲዶሞ ግና ሞይቶም ኣለዉ ሕጂ ንዓታቶም ሞት መርዲ እያ ሞት ንዓና ከንታይ ትንሳኤ
موتنا عنا أنتي تنساي موتنا عنا تنساي موتنا عتاتهم كمردي مردين تنساي ببينهم مرد نحن نجير كان سبت ياخو كلنا عزازهم تفح بلا جماوتو متتاتو عدة نمو تنقاسا نبرة أكلاتو بمولو وي كرورو كبلالو وي كبكلو وي عاونون كبلالو وي زحزة زي جبتون كسع السن يزخو سلازي ناي موت حيلي أمن يدسرح أب عالم يدسرح أبانا قنا أيسرحني مناتو نايتين ساي هيول رساخ حلف كل قدم فت إننا نمهرر نيرنا أب عالم كلنا يبلكون دلو أو قيتام سمعت أنا قن ناي مرد منفس سوقعو ناي تنسى منفس أوش أنا كنبر أخي لنا كبرني زي ربنا يخون إذا لنا يا زمن حصير زمني مو ناي تقام مودة تزول زمن مودة تايورة استرفنا نجر كأيلن ويتها أب أفدق الله كتف دبل الله ساعات نجرات تغيروا زمانات تغيروا معلتات تغيروا كم حجي سئلوا تحازيا بلو مش أبتأي بلو نبي خيد كابي ينكراريو أبي كوزع كم زلوا كفلت زي كل كومو خوينو نزل علم زنبر نجر يلن كودا زيابير بيتا سراويت كا أبزا مدر إزياء إنهم بقاتنا غيرو كسرحو زلوا كودا يليو خوينين بر نحنا ناي مكران ناي سبان تخافلتي ويكا بسألاتي حنا تفديت قلنا خنترف إلو أيكون آمين دو آمين دو زيابير أبو شتي أم بسايبول زيابير أبو شتي تايو أنا قرأت أتخلت ويني أنا قرأت أتخلت ويني ناك زيابيري قرأت حملي كونكون قرأت حملي كونكون قرأت فاندي أي كونكون سلازي أزا سيستم جرا أبتنا سيستم كتأتوني دسعرات السعري خلو بحاول كازل له يكازل حاول له إيدك بولو حجي أنا تخجبر مسلكم كسل يلكم يومه نحاول إسات مفوز كلس مسارح متكامية حاولنا نددكم كتقولوا إننا نددكم إننا نددكم كلتيو آمين دو حاوي إننا نددكم إننا نددكم من دادالو أكلتيو أوشتي أب دقة أب لعلي أب تحتي أب رحوق أب قربا أب يمان أب سقام إذا كله حاول إسات مفوز كلس كوزا زاركم يصلي لكم إيه تسينا دخل نصلي تحاوي عند دسك مزمور حاول عند دوبا تحاوي عند أمسوي هاللويا indeed amazawi swat kwat Amen hawin آمين آمين كنصلينا اداونا خنا العلينا كلنا اداونا خنا العلينا قويتا እግዚአብሔር አምላኸይ እስራኤላውያን ነቢያትን ሐዋርያትን ተአኪቦም በዚህ ዘመን ዝዶ መንግስትነት ንግስነት ናይ እስራኤል ክትምስርት ኢኻ ምሰሉኻ አቦ ብዝመደቦ ዘመኑ ግዚውን ክትፈልጡ ንዓኻትኩም ኣይተዋህበን ኣነ ግና ክኸይድ እሞ መንፈስ ቅዱስ ክሰደልኩም እየ መጀመርያ ንኢየሩሳሌም ዳሕራይ ንይሁዳ ዳሓር ከዓ ክሳዕ ሳማርያ ክሳዕ ወሰን ምድሪ ምስክረይ ክትኮኑ ኢኹም ተልእኾኻ እዚ ኮይኑ
መደባት ካን ድልየት ካን እዚ ኮይኑ ሓዊ እሳት መንፈስ ቅዱስካ ኣባሮትካ ኣቐሚጥካ ነታ ሞይታ ዘላ ዓለም ነዛ ሞት ውሒጥዋ ዘሎ ሲኦል በሊዓታ ዘላ ዓለም ንዓን ከተውፅእ ዘለካ መደብን ሓሳብን ብመንፈስ ቅዱስካ ጌርካ ብባሮትካ ጌርካ ከተብፅሖ ተልእኾኻ ከም ዝመደብካ ካብታ ሰዓት እዚኣ ጀሚሩ ሕጂውን ብተርኡ ናባና በፂሕ ኣሎ ሕጂ ኸ እንተ ውሒድና እንተ በዚሕና ኣብ ቅድሚኻ ሓዊ እሳት መንፈስ ቅዱስ ኣውሪድካልና ግብሪ ተግባርካ ክንገብር መደብ ድልየትካ ክነፈፅም ነዛ ሓዊ እዚ ንዓና ኣንዲዱ ነቶም ኣብ ቅድሜና ንረኽቦም ሰባት ብመንፈስ ቅዱስካ ነዲዶም ናብ ቤትካ ምእንታን ክመፁ እቲ ንኹላ ተልእኾ ኣጀሚሩ ከወድእ ዝከኣሎ መንፈስ ቅዱስካ ሓዊ ኮይኑ ኣብ ነፍሲ ወከፍና ይገለጽ ኣብ ነፍሲ ወከፍ እዳው ኣልዒሉ ዘሎ ይገለጽ ሓዊ እሳት መንፈስ ቅዱስካ ኣብ ነፍሲ ወከፍ ሰብ ይኹን ኣብ ሓዛዝንቱ ኣብ ጅማውቱ ኣብ መተታቱ ኣብ ዑደት ደሙ ኣብ ተንቀሳቃሲ ንብረት ኣካላቱ ይእቶ ቀቅድሜና ዓድካ ጉዳያት ነገራት እናፈጸምካ ነቲ ዝለዓለን ዝበረኸን ቦታን ስፍራን እኖ ተጠቀምቲ ባረትኳ ኮይኖም እሞ ንመናፍስቲ እከያት ንባሮትካ ክሪእዎም ከለዉ ክቡርን ክስንቡዱን ድጭብጥዎን ዝሕዝዎን ክሳዕስእኑ ናብቲ ክንሓሙሽትን ክቕየሩ ኩሎም ብሓዊ እሳት መንፈስ ቅዱስካ ደቅኻ ዕዮኻን ግብርኻን ከተግብሩ ዓቕምን ሓይልን ኣብ ነፍሲ ወከፎም ከተነብር ብመድሓኒና ብጎይታና ብኢየሱስ ክርስቶስ ስም ክብርን ዕብየትን ጉዳሴን ግርማን ጥበብን ንዓኻ ይኹን ኣሜን ኮፈሉ ጌታ ይባርክ ፓስተር ሃሌሉያ ኢየሱስ ክርስቶስ ጌታ እዩ ሃሌሉያ እግዚአብሔር ተባረክ ነመስግነካ አለና ንባርከካ አለና እግዚአብሔር ቅዱስ በመንፈስ ተቃጸሉ እግዚአብሔር አገልግሎ ተጻሒፍ ከም ዘሎ እግዚአብሔር እሳት መንፈስ ከእግዚአብሔር አቦ ሃሌሉያ ካብ ጸጉሩ ስራ ሐሳብ ጽፍረ እግርና ነፍስ ወከፍና ቋጸርና ጸልያለሁ እግዚአብሔር አቦ በኢየሱስ ክርስቶስ ስም ነቲ አቦ ኢልና ንጽዋዕ መንፈስ ውልድነት ዝሃብካና አምላክ ሃሌሉያ አባና ዘዓይ ሕግ መንፈስ ህይወት እንበር ሕግ ኃጢአትን ሞትን አይኮንን ምን መስግነካ አለና እግዚአብሔር በዚህ ሕግ መንፈስ እግዚአብሔር በዚህ ሕግ ዓወት ሃሌሉያ በዚህ ናይ ክርስቶስ መንፈስ ሃሌሉያ ናይ ሓድሽ ኪዳን አገልግሎት ተንኮን ከአልቲ ዝገበለና መንፈስ እግዚአብሔር በዚህ መንፈስ ዝኾይና እግዚአብሔር ከነገልግለካ እግዚአብሔር ኣብ ማእኸል አሕዛብ ብርሃንን ጫውን ኩንኮነልካ እግዚአብሔር በኢየሱስ ክርስቶስም ነዚ ካብ ዝደውኪንካና ዘለኻውን መስግነካ አለና ነኽብረካ አለና እግዚአብሔር حيل يخون باسم يسوع كريستوس برتع يخون باسم يسوع تنسى يخون باسم يسوع قويتها بيسوع كريستوس من زناي تنسى منفس اتعباكم حرير زلو منفس بتعباكم حرير زلو منفس غيرو نتم واسقهم هياو قبر صحيف خمس زلو እግዚአብሔር ابش نفس وكفنا እግዚአብሔር ابو هاليلويا هياو زخونه ناتك عيو خغ هادي صلي ያልሁ እግዚአብሔር ابو ኢየሱስ ክርስቶስም ንስኻ ህያው ትብል አምላክ እትካተል ዑለማ አነ ህያው ትብል እግዚአብሔር ንዓናም እግዚአብሔር አቦ በት ህያው መንፈስካ ህያዋን ስለዝገበርካና እባረከካለሁ እግዚአብሔር እና በክርስቶስ ኢየሱስ ገርካ ሓራ አውጪኻና እግዚአብሔር አቦ ካብ ሕግ ኃጢአትን ሞትን ካብ ናይ ስጋ እግዚአብሔር አቦ ዕዳን ሓራ አውጪኻና እግዚአብሔር ንመንፈስ ክንግዛ እግዚአብሔር አቦ መንፈስካ ባና ሕዲርካ ያኸመ የመስግነካለሁ በኢየሱስ ክርስቶስም ንሕና ሓደሽ ፍጥረት ገርካና እግዚአብሔር ክብርን ህበካ ለና እግዚአብሔር አቦ መሐዳስ ይሁን አብነሱ ከፍና በዚ ነገር እዚ እግዚአብሔር አቦ ናይ ተሐሳስባ መሐዳስ ይሁንልና እግዚአብሔር በሕግ መንፈስ ህይወት መንባር ይሁንልና እግዚአብሔር አቦ በኃይል መንፈስ ቅዱስ ሃሌሉያ በመዕዳል መንፈስ ቅዱስ ተጻሒፍ ከም ዘሎ እግዚአብሔር ብሽሜስ ከም በሐድሽ ለህያው ተስፋ ዘወለትካና አምላክ በዚ ህይወት ዝኽነብር ግድግፈና ይጽልያለሁ እግዚአብሔር ስለቃልካ ነመስግነካ ለና حرام انت كنوصي كريستوس حارነት አውጪና እዩ ስለዚህ ጽንዑ ደጊምኩም ካ በርዑት ባርነት አይትቆረጥ صحيف ከምዘሎ እግዚአብሔር ንሕና ኣብቲ ዝሃብካን ሓርነትና ንመላለስ ኣብቲ መንፈስ ጎይታ ዘለው ሓርነት አለው ጽሑፍ እግዚአብሔር አቦ ንሕና ኣብቲ ናይ ሓርነት ህይወትና ንነብር እግዚአብሔር ናበርዑት ባርነት አይንቆረንና ናብኒ ዓለም ሲስተም አይንልወጥንና ካብ ናይ ዓለም ዚ አተሐሳስባ እና ወጣና እግዚአብሔር አቦ ናምስር ወድኻ ኢየሱስ ክርስቶስ በመንፈስ ቅዱስ ኃይሊ ካብ ለውጢ ናብ ለውጢ ካብ ክብሪ ናብ ክብሪና ንኸይድ እግዚአብሔር አቦ እዚ ክብሪ እዚ ኣብ ህይወት ነው ሰከፍና ይኹን ብሽም ኢየሱስ ኣብዚ ጉባኤ እዚ እግዚአብሔር አቦ ክብርኻ ይግነን
ኣብዚ ጉባኤ እዚ ሓይልኻ ይግነን ኣብዚ ጉባኤ እዚ እግዚአብሔር አቦ ዕዮኻ ይግነን باسم يسوع كريستوس نحن እግዚአብሔር አቦ ዘዓለም ዚኣ ዘለና ንብዙሓት ሃሌሉያ መዓዛ ፍልጠት ክርስቶስ ጥዑም ሽቶ ኮይኑ ህይወትና እግዚአብሔር አቦ እነሸትት እግዚአብሔር አቦ ካሞች ናብ ህይወት እነሳግር መሳሪሕና ህይወት ስለዝኾነ የመስግነካ ኣለሁ ንብዙሓት እግዚአብሔር አቦ ካሞት ናብ ህይወት ከነሳግር ይኻብዚ ኣቐሚጥካና ዘለኻሞ ንዕኡ ክንነብር ሓይሊ ስለዝኾንካና የመስግነካ ኣለሁ ብርትዕ ስለዝኾንካና ነመስግነካ ኣለና ሃሌሉያ አምልኮ ትወዳለህና አምላኬ እኔ አመልክሃለሁ ሃሌሉያ አምላኬ እኔ አመልክሃለሁ መስገድ ትወዳለህና አምላኬ እኔ አመልክሃለሁ ሃሌሉያ አምላኬ እኔ አመልክሃለሁ ሃሌሉያ እዘምራለሁ እኔ አፌን አልከፍትም ለዓለም ክብር እዘምራለሁ ለእግዚአብሔር እዘምራለሁ ምስጋና ትወዳለህ እስከ ሀብዘላ አንተ ሲና ሃሌሉያ አምላኬ እኔ አመልክሃለሁ አምላኬ እኔ አመልክሃለሁ መውደስ ትወዳለህና አምላኬ እኔ አመልክሃለሁ አምላኬ እኔ አመልክሃለሁ ኢየሱስ ሃሌሉያ ይግባአካ ሃሌሉያ ይግባአካ እግዚአብሔር ሃሌሉያ ኢየስ መዝሙር ይግባአካ ውዳሴ ይግባአካ እግዚአብሔር አምልኮ ይግባአካ ተአዛዝነት ይግባአካ መግዛእ ይግባአካ أنا نعها جزاك الله خذ كبره هاللويا أنا نعها جلجلك أنا نعها زمرلك أنا نعها هاللويا እግዚአብሔር ተመስገን ንባርኸ ካለና እግዚአብሔር ነመስግነ ካለና ንስኻ እግዚአብሔር አቦ ሃሌሉያ አምላኽና ኢኻ ንስኻ ንጉስና ኢኻ ኣብ ክብ ዝበለ ዙፋን ሃሌሉያ ዘለኻ አምላኽ ነመስግነ ካለና ኣብ ልዕል ዝበለ ዙፋን ኮንካ እግዚአብሔር ሃሌሉያ ጎይታ ሰማይን ምድሪ ዝኾንካ አምላኽ ንግዛእ ካለና እግዚአብሔር አቦ نمسكنا كلنا እግዚአብሔር نفقات كا خنبر እግዚአብሔር حيل ክትኮንና ይጽልያለሁ نحسابካ خنبر እግዚአብሔር ክእለት ክትኮንና እንጽልያለና ጸጋ ከበዝሐልና እንጽልያለና እግዚአብሔር አቦ ሃሌሉያ ስለዝረዳኸና ስለዘበርታኸና ነመስግና ካለና حيل ስለዝኾንካና ነመስግና ካለና እግዚአብሔር ናይዘል ዓለም ቅዱስ አንደ በስራ ንዓኻ ይዝኽፈት እግዚአብሔር ልሳና እግዚአብሔር ጽድቅኻ ይሰውር እግዚአብሔር አቦ ዕቤትካ ይዝዛረብ እግዚአብሔር አቦ ንሕና እግዚአብሔር አቦ ካብዚ دق صلمات نبذ قرن برهان زمزحنا እግዚአብሔር አቦ ሰናይነትካ ከነውሪ እሞ እግዚአብሔር ሃሌሉያ ንዑስ ለነብር ነመስግና ካልና ንዑስ ለእግዚአብሔር አቦ ንነብር እግዚአብሔር አቦ ኃይሊ ስለዝበዝሐና ነመስግና ካልና ንዑ በመንባር ንዓኻ ስለነኸብረካ እግዚአብሔር የመስግና ካለሁ ኣብዚ ጉባኤ እግዚአብሔር አቦ እዚ ስለዝኾን የመስግና ካለሁ نحن እግዚአብሔር አቦ ነተመንታና ዝሞተን ስተንሰን ንዑህ ነብሪና እግዚአብሔር አቦ ክርስቶስ መንታና ሞይተናሞ ነዝን መንባር እግዚአብሔር ጸጋ ዓዘልና እግዚአብሔር ልምነካለሁ ኣብዚ ጉባኤ ጸጋ ይዕዘዝ ኣብዚ ጉባኤ ኃይል ይዕዘዝ ኣብዚ ጉባኤ መንፈስ ካይ ይዕዘዝ እግዚአብሔር አቦ ናይ መንፈስ ቅዱስ እሳት ይኹን እግዚአብሔር አቦ ነፍሱ ከፍሰብ እግዚአብሔር አቦ መንፈስ ምቅጻል ይኹንሉ እግዚአብሔር አቦ ምቅጻል ይኹን ምሽም ኢየሱስ በቅናአትካ ምቅጻል ይኹን እግዚአብሔር አቦ በፍቅርካ ምንዳር ይኹንልና እግዚአብሔር አቦ መመልስና ተዓጢቅና ከነገልግለካ እግዚአብሔር መመልስና ንፍቅርካ ከነብረልካ እግዚአብሔር መመልስና ምሕረትካ ከነውር እግዚአብሔር መመልስና ህይወትካ ከነገር እግዚአብሔር አቦ ብርታዕ ይኹንና ምሽም ኢየሱስ ኣብዚ ጉባኤ ብርታዕ ይኹን ብርታዕ ይኹን ብርታዕ ይኹን ብርታዕ ይኹን ሃሌሉያ ተመስገን ስለ ቃልካ ተመስገን እግዚአብሔር አቦ ስለተዘገልገለና እግዚአብሔር ቅዱስ መንፈስካ ነመስግነካ ኣለና
بز معتي كنقوم دو كنبل حيل سلازخون كنا نمسكنا كلنا نأمنا كلنا እግዚአብሔር بجزء حيلنا يكوننا دويلنا زلنا بتسقى خاي እግዚአብሔር أبو إذا دويلكم منو زلهم بريق تسقى أملاخ يو تصحيف خمس زلوا እግዚአብሔር سلا تسقى خات تمسكن سلا منفس كات تمسكن سلا كلهم زقل قلنا حوات نمسكنا كلنا እግዚአብሔር سلا مسمرنا نمسكنا كلنا እግዚአብሔር أبو من ملسك እግዚአብሔር أبو هاليلويا نبخا تسقى እግዚአብሔር نبخا تأمت እግዚአብሔር هاليلويا زي ما እግዚአብሔር نازل عالم قدوس ناي سماي مزمور ስለተውበም ይመስግነካ አለሁ ጸጋ ይብዛሐለም ኃይል ይብዛሐለም መመለሽም እግዚአብሔር አቦ ገጽ ካናራዩ እግዚአብሔር አቦ መምላኽ ይብዛሐለም እግዚአብሔር ስለቲን ቃልካ ዘምጻልና እግዚአብሔር ባባ ጆርጆ ነው መስግነካ አለና በጎይታ ኢየሱስ ክርስቶስ መመለስካ ኃይል ክትኮኖ እንጽልያለና ብርጫ ክትኮኖ እንጽልያለና እግዚአብሔር አቦ አርአያ ጽንዓት ከውን እግዚአብሔር ክድግፎ ይጽልያለሁ ብሽሜስ ንቡዝሐ እግዚአብሔር አምላኽ ሃሌሉያ يس أبو هون እግዚአብሔር أبو كدقفه يصلي الله حيل خبز حلو نصلي علينا ስለዚህ ነበርና ጊዜና መስግና ካለና ስለ ሁሉ ረዲኤትካ ክብር ሁሉ ንዓኻ ይኹን ኩሉ እግዚአብሔር ካባኻይ ኩሉ ድማ ባኻይ ኮይንልና ተጠቅሊሉ ሁሉ ድማ ክብሪ ንዓኻ ንምጻለና ተመስገን እግዚአብሔር ይባርክኩም አምላክ መስገን ቅድም መወዳና እግዚአብሔር ይባርክ እግዚአብሔር ሰናዩ አሜን ንሕና ሃገርና ኣብ ሰማያት እያ እስካሁን ቦላ ሃገረይ ኣብ ሰማያት እያ ካብ ኣድማ مدحاني نسدما قويتانا يسوع كريستوس نصبل لنا آمين آمين هاجر اللاتنا آمين آمين زابير مسكن قويتا يباركم زمت زلوا سمون كم فقاد أملاك أنت عنتوا أنا مستقبل مدب علنا مالتي then نسوني نسولسون ناي وانجيل وفرا الله إسلام مالتي ناي وانجيل وفرا بني أبيت كسانات حبر تدالو الله ስለዚህ ዝመዘለ ሰንበቱን ሽዑን ከነዘከረኩም ኢና ግን ምናልባሽ ተማው ክሳተፉ ትደሊ ስፔሻሊ መንሳያት ገለ ግዜ ዘለኩም ረሆብና ሞናዓና ዘን ምስትነት መደብ ዘዋሃድ ዘሎ ሰባት ምንቲ ታሽሞን ገብረኩም አው ኻኒ ስልጣና ገለ ስለዘሎ ንዑኻ መደብ ክወጻሉ ስለዘሎ ስለስቶም ተሳተፉ ድል ዘለኩም ሓብሩና ሞ ዘን ትቁጽር ክንሕልፎ ኢና ስለዚህ ወንጌል ክንወጽኢና ማለት ያ አሜን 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 ስለዚህ ንብዙሓት ካብ ጸልማት ነብርሃን ከነግዕዚና ንብዙሓት ከምዚ ጀሓውና ሐጂ ጉይኦ ዲና በጎይታ ሆይዲ ዘሎ ካብት ዝነበረ ህይወት ካብ ወንጌል ሊመጽይምሽ አሜን ስለዚህ ኮሞ ህንገብሪና ማለት አምላክ መስገን ንሕና ብዕየና ተጸሚድና ዘለና አሜን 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 ተኸርሚና ሆፍ ንብል ሰባት አይኮናን መንፈስ እግዚአብሔር አባና ዘሎ ንዕየ ሃሌሉያ ነትናይ ክርስቶስ መድሓን ከነውሪዮና ሰባት ክድሕኑዮም ሃሌሉያ አሜን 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 ስለዚህ እግዚአብሔር መስገን ወይታ ይባርኩም ፓስተር አኪለ ጌሽ ስለዘሎ የማኸልና ዘየለ አበይ ከይዱ ነትብሉ ሰባት ማለት አምላክ መስገን ደሓር ከአኒ በላይፍ ተካታተልና ዘለኹም ካኒ የቤኔዘር ቤተ ክርስቲያን እግዚአብሔር አጻናኒዕና ያበርቲዕና እዩ ንዕየ እንደገና ተንሲኢና ኢና ብዙሓት ጸልይኹምልና ይኹም ብዙሓት ንዓይ ወልዱለይ ነይሮም ፓስተር አኪለ ሲኢና እዩ ቴሌፎን ይሰርሕና ያዘላገለ ትብሉ ዝነበርኩም መገሻ ገሽ ስለዘሎ ኢና ሳውዝ አፍሪካ ስለዚህ አምላክ መስገን ፓስተር ንጸልየሉ ከም ፈቃደ አምላክ ዝመዘሎ ሰንበት ናይ መርዓ ናይ ሓው መደብ ይዘሎም ስለዚህ እግዚአብሔር ክድግፎም ከም ማሕበሩ ንጸልየሉ ግባአና ማት ጎይታ ይባርኩም ስለዚህ ቶም ንምጽናዓና ኣብዘለኹም ዝደወልኩም ጻሓፍኩም ጸለኹም ለኻ እግዚአብሔር ይባርኩም ጎይታ ይባርኩም አምላክ መስገን ህዝብ አምላክ ዳውና አምላክ ሓፍከነብልናሞ በረኸት አምላክ ንውዲና ክባርኹም ሃሌሉያ ሃሌሉያ እግዚአብሔር ይባርኩም ይሓልኹም እግዚአብሔር ጸጎ ይብዛሐልኩም እግዚአብሔር ምሕረቱ ይግልነልኩም እግዚአብሔር ፍቅሩ ይግለጸልኩም እግዚአብሔር መልስናኡ ይጥብቅኩም እግዚአብሔር በመንፈሱ ይንደድኩም እግዚአብሔር በመንፈስ ቅዱስ ኃይል ይቅባኹም ንወለድኹም ናይ ለውጥ ምክንያት ይግበርኩም ንትውልድኹም ናይ ህይወት ምሳሌ ይግበርኩም ንክርስቶስ ትገልጹ ሰባት ይግበርኩም መንግስቱ ተስፍሑ ሰባት ይግበርኩም ንክርስቶስ ትጻበይ ሰባት ይግበርኩም በቅድስና በዘይነውሪ ነታ መዓልቲ ጎይታና እትጻበይ ሰባት ገይሩ እግዚአብሔር ይቆምኩም ለእግዚአብሔር ጸጋ ይዕዘዘልኩም እግዚአብሔር ተግባር ዳኩም ይባርክ እግዚአብሔር ምእታው ሙጻኹም ይባርክ እግዚአብሔር ሽወትኩም ይባርክ እግዚአብሔር ጥዕናኩም ይባርክ እግዚአብሔር ተግባር ዳኩም ይባርክ እግዚአብሔር ሓዳርኩም ይባርክ እግዚአብሔር ውሉድኩም ይባርክ እግዚአብሔር ኢትኩም ዘፈርኩም ዘበለን ንስኹም ዘሓልፍኩም ዘበለ ሁሉ ይባርክ ንስኻትኩም ለእግዚአብሔር ብሩኻትኩም بسم أملاخ بارخكم الله تبارخ بسلام كيلو نحرحكم بقدس مسعام سلام تبارو bless you لكم مسكن قوي تباركم بزعباتي نايز غنينا حزن أملاخ مسكن زحلف أوفيشال سلزع عسنا جن بس عملنا جزين داخلنا أبغوني حواتنا هنكون زهركم فتو تباركم